ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ፍረ ጻዕሪ? ኣብ ዘዘለኹምዎ ሰላምን ጥዕናን ንምነየልኩም። ኣብ ናይ ሎሚ መደብ ኣተኩሮ ፍረ ጻዕሪ እምበኣር፣ ኣብ ንጥፈታት ልምዓት ኣሕምልትን ፍረታትን ከተማ ዓሰብ፣ ከምኡውን ምምሕዳር ከባቢ ፈረር ሓልሓል ኣብ ዝተባህለ ዓዲ ዘተኮረ መደባት እዩ ክህልወና። ሰናይ ምክትታል። ዞባ ደቡባዊ ቀይሕ ባሕሪ ሓንቲ ካብተን ልዑል ዕቑር ጸጋ ዝውንና ዞባታት ሃገርና ኮይና፣ ዝበዝሐ መነባብሮ ህዝቢ ዞባ ደቡብ ቀይሕ ባሕሪ ኣብ ጉስነትን ንግዳዊ ስርሓትን ምግፋፍ ዓሳን ይምርኮስ። ኣብ ልምዓት ሕርሻ ዝነጥፍ ህዝቢ ብሓፈሻ ብቑጽሪ ውሑድ እኳ እንተኾነ፣ ተኽእሎ ናይቲ ዞባ ንሕርሻዊ ልምዓትን ምርባሕ ጥሪትን ግና ልዑል እዩ። በዚ ድማ እዩ ሚኒስትሪ ሕርሻ ኣብቲ ቦታ እተፈላለየ ከዘንቲ ማያትን ንጥፈታት ልምዓትን ከካይድ ጸኒሑ። ብፍላይ ኣብዚ እዋን እዚ ሚኒስትሪ ሕርሻ በቲ ውሑስን ማእዛውን መግቢ ንኹሉ ኣብ ኩሉ ንምብጻሕ ሓንጺጹ ዝሰርሓሉ ዘሎ ስትራቴጂ ልምዓት፣ ኣብ ዞባ ደቡባዊ ቀይሕ ባሕሪ እውን ምስ ኩነታት ክሊማ እናተሳነየ ንምፍራይ ኣሕምልትን ፍረታትን የተባብዕ ኣሎ። ናይ ሎሚ መደብ ኣተኩሮ ፍረ ጻዕሪ ኣብ ንጥፈታት ልምዓት ኣሕምልትን ፍረታትን ከተማ ዓሰብ፣ ከምኡ እውን ኣብ ፈረር ሓልሓል እተባህለ ዓዲ ዘተኮረ ይኸውን። ሰናይ ምክትታል። ሃብተማርያም ኣብርሃም ኣብ ክፍሊ ሕርሻን መሬትን ዞባ ደቡባዊ ቀይሕ ባሕሪ ሓላፊ ጨንፈር ሃብቲ እንስሳ እዩ። ንሱ ነቲ ብሚኒስትሪ ሕርሻ ዝድፋኣሉ ዘሎ ውሑስን ማእዛውን መግቢ ንኹሉ ኣብ ኩሉ ዝብል መርሓ ጎደና ኣብ ግብሪ ንምትርጓም ኣብነት ንምዃንን ኣብ ቀጽሪ ቤት ጽሕፈት ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ዝርከብ መሬት ተጠቒሙ እተፈላለዩ ናይ ገደና ኣሕምልቲ ከፍሪ ኢና ረኺብናዮ። ንሱ ነዚ ተበግሶ ብኸምዚ እዩ ዝገልጾ። ኣብዛ ናይ መደበር መርኣያ ወይ ናይ ፈተነ ንጥቀመላ ዘለና ድሕሪ ገዛና፣ ቆስጣ ኣሎ፣ ኮሚደረ ኣሎ፣ ዕፉን ኣሎ፣ ምቁር ድንሽ ኣሎ። ክልተ ዓይነት ምቁር ድንሽ፣ እታ ጻዕዳን ቀያሕን ኢልና ብኸምኡ ኢና መለለይ ንህበን። ጅርጅር ኣሎ፣ ባምያ ኣሎ፣ መለኾይ ኣሎ፣ ለሚን። እዚኦም ክሳብ ሕጂ ኣብዚ ካንሸሎ ኣተኣታቲናዮም። ዝረሳዕኽዎ በርበረ፣ ጉዕ በርበረ እውን ኣለና ማለት እዩ። ዞባ ደቡባዊ ቀይሕ ባሕሪ ብልምዲ ከም ሓደ ኣዝዩ ምዉቕ ቦታን ንሕርሻ ዘይምቹእን ስለ ዝውሰድ፣ ኣብ ሕርሻዊ ንጥፈት ዝሳተፉ ኣዝዮም ውሑዳት እዮም። መንእሰይ ሃብተማርያም ኣብርሃም ነዚ ትዕዝብቲ እዚ ብኸምዚ ዝስዕብ ይገልጾ። ከም ውጽኢቱ ዕዉት እዩ። ከም ፈተነ ዕዉት፣ ከም እቶታውነት ከኣ ዕዉት። ምኽንያቱ እቲ ኣብኡ እተፍስሶ ጻዕርን ምክትታልን ኣብ ውጽኢቱ የርእየካ። እቲ ውጽኢት ከኣኒ ናብ ካልኦት ሓበሬታ ከም ዝዝርጋሕ፣ ካልኦት ከም ዝፈልጡ፣ ካልኦት ከምኡ ዓይነት ስራሕ ከም ዝሰርሑ፣ ዝያዳ ኣብኡ ጸቒጥና ኢና ንሰርሕ ማለት እዩ። ምኽንያቱ እቲ ተበጻሕነት ናብ ኩሉ ንምባል ኢና እቲ ዝያዳ ንሰርሓሉ ዘለና። ክንዲ ዝኾነ ከዓ ሕጂ ውጽኢታውን ጽቡቕ። መንእሰይ ሃብተማርያም ኣብርሃም ነቲ ሚኒስትሪ ሕርሻ ምቁር ድንሽ ንምትብባዕ ዝገብሮ ዘሎ ጻዕርታት ኣብ ከተማ ዓሰብ እውን ብንጥፈት ይሰርሕሉ ምህላዎም ይሕብር። ምቁር ድንሽ፣ ረብሓታት ናይ ምቁር ድንሽ ኣተኣታቲናዮ ኣለና። ክልተ ዓይነት ምቁር ድንሽ ኣተኣታቲና ኣለና። እታ ቀያሕን እታ ጻዕዳን ማለት እዩ። እዚኣተን ሕጂ ምቁር ድንሽ ብክልተ መንገዲ ተጠቃምነቱ። እቲ ቆጽሉ ዓጺድካ ቀጻሊ ንጥሪት ክትጥቀመሉ ከም ትኽእል፣ እዚ ከኣ ብግብሪ ንሰርሓሉ ኣለና። እቲ ሱር ከኣ ከም መግቢ፣ ዝተፈላለየ መግቢ ኣብ ንኹሎም ዓይነት ክሊ ዕድመ ዘገልግል፣ ብፍላይ ከኣ ኣብ ህጻናት። ንሕና ክሳብ ሕጂ ፈተነ ጌርናዮ ዘለና ግን ኣብ ቆጽሊ ንጥሪት ጠለበጊዕ፣ እቲ ካልኣይ ከኣኒ ተጠቃምነት ንመግቢ ሰብ፣ ልክዕ ከም ካልኦት ከም በዓል ቆስጣ ኣብሲልካ ትምገቦ፣ ንምቁር ድንሽ እውን ቆጽሉ ክትምገቦ ከም ዝከኣል ንሕና ስቲል ኣብዚ ንምገቦ ኣለና፣ ኣስተማቒርናዮ ኣለና። ጥዑም፣ ውጽኢታዊ ኸኣ። እቲ ናይ ሱሩ ዝምልከት ከኣ ፈተነታት ጌርና ኣለና። እንታይ እቲ ፈተነታት? ብመልክዕ ቺፕስ ከም ዝስራሕ ጌርናዮ ኣለና። ብመልክዕ ኬክ ከም ዝስራሕ ጌርናዮ ኣለና። ብመልክዕ ሕምባሻ ወይ ቅጫ ከኣ ከም ዝስራሕ ጌርና ንመርኣያ ንፈተነ ኣብ ንሃና ስታፍ ናይ ሻሂ መደብ ሰሪዕና ናይ ምልላይ መደብ ጌርና ኣለና። ክሳብ እዚ ሕጂ እዚ በጺሕናዮ ዘለና ማለት እዩ። መንእሰይ ሃብተማርያም ኣብርሃም ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ኣሕምልቲ ገደና ብሓፈሽኡ ኣብ ደሓን ደረጃ ከም ዘሎ ብምሕባር፣ ንዝያዳ ውጽኢታውነት ግና ጎስጓሳትን ስልጠናታትን ኣስተምህሮታትን ከም ዘድሊ ኣረዲኡ። ኣብቲ ብሓፈሻ ኣሕምልቲ፣ ተጠቃምነት ኣሕምልቲ ኣብ ናይ ገደና ከኣ ብፍላይ ኣብ ሕብረተሰብና ግን ጽቡቕ ልምዲ፣ ጽቡቕ መረዳእታ ተታሒዙ ኣሎ። ተጠቃምነት ከኣ ኩሉ ግዜ ካብ መስከረም ክሳብ ሚያዝያ ዘሎ ግዜ፣ ካብ መፋርቕ መስከረም ክሳብ መፋርቕ ሚያዝያ ዘሎ ግዜ፣ እዚ ናይ ዛሕሊ ወቕቲ ወይ ናይ መፍረያይነት ወቕቲ እዩ፣ ብፍላይ ኣብ ኣሕምልቲ ኣብዚ ዞባ። ሕጂ ኣብዘን ወቕቲ እዚኣተን፣ እዘን ዝበልናየን ኣሕምልቲ ኣብ ምፍራይ ልዑል፣ ልዑል፣ ዳርጋ እዚ ዞባ ዕዳጋ ኣረጋጊኡ እኳ እንተዘይበልና፣ ስድራ ቤት ግን ናብ ደገ ከይዳ ኣይትገዝእን። እተን ዘፍርያ ኣብ ውሽጢ ገዝአን ይህልኾ ማለት እዩ። ትርፊ ተለወን ናብ ዕዳጋ ዘውፅኣ ኣለዋ። እዚ ሕጂ ጅማሮ ጽቡቕ ኣንፈት ዘርእየካ እዩ። ኣጸቢቕካ ነዚ ንኽስርሓሉ ከኣ እንታይ እዩ? ምትብባዕ የድሊ፣ ቀጻሊ ጎስጓስ የድሊ፣ ቀጻሊ ክትትል የድልዮ፣ ቀጻሊ ስልጠናታት ዘድልዮ ኣሎ፣ ኣቕርቦት ዘድልዮ ኣሎ፣ ኣቕርቦት መኻዕበቲ እቶት፣ ዘርኢ፣ ካልእ ካልእ ዝኣመሰሉ ነዚኦም እንድሕር ደኣ እዞም ጋብ እዚኦም መሊእና ከነተግብሮ ጸገም ዘለዎ ኣይኮነን። መንእሰይ ሃብተማርያም ኣብ ዞባ ደቡባዊ ቀይሕ ባሕሪ ዝርከብ መሬት ጨዋምነት ዝዓብለሎ ስለ ዝኾነ፣ ኮምፖስት ብምጥቃምን ባህርያዊ ጸረ ባልዕ ብምዝውታርን ክብዳህ ከም ዝከኣል የረድእ። ነቲ ኣብ ስራሕ ዘጋጥሞ ብድሆታት ድማ ብኸምዚ ይገልጾ። እወ፣ ብድሆታት ኩሉ ግዜ እዚ ናይ ጨዋውነት ባህሪ ኣለዎ እንድዩ እቲ ሓመድ። ነዚ ሓመድ እዚ ከኣኒ ከተልምዖን ከተህፍትሞን ኣለካ፣ ክትድኩዖ ኣለካ። እቲ ኣገባባት ሜላ ናይ ምድኳዕ እንታይ እዩ? ሓደ ኮምፖስት ምድላው። ኮምፖስት ምድላው ተሰሪሕሉ እዩ፣ ስልጠና ተዋሂቡ እዩ። ክንዲ ዝኾነ ከኣኒ ይስራሓሉ ኣሎ። ካልእ ፈሳሲ ዱኽዒ ኣብ ምድላው። ፈሳሲ ኣብ ምድላው ስልጠናታት እውን ተዋሂቡሉ ኣሎ። ነዚ ከኣኒ ኣብ መደብ፣ ኣብ ስራሕ ኣለና። ጌና ምሉእ ብምሉእ ተባጺሑ ኢልና ክንዛረብ ንኽእል ኣይኮነን። ጌና ኣይጀመርናዮን፣ ኣብ መደብ ግን ኣለና። ንኣብነት ዞባና ከም ናይ ዓሳ ኣክሰስ ኣለና። ተጠቃምነት ዓሳ ዘይትጥቀመሉ፣ እቲ ዝጓሓፍ ዓሳ ኩሉ ግዜ፣ እዚ ፊሽ ኣሚኖ ኣሲድ ዝበሃል ዱኽዒ ፈሳሲ ንኸተዳሉ እውን ዝሓሸን ዝመችእን ከም ምዃኑ መጠን፣ እዚ ዕድላት እዚ ከኣኒ ናብ ረብሓታትና ንምውዓል ንሰርሓሉ ኣለና። ብመጠኑ ኣብዚ ንሪኦ ዘለና እንታይ እንታይ ኢና ንጥቀም? ፊሽ ኣሚኖ ኣሲድ እጥቀም እየ። ኣብዚ ከም ፈተነ ሰሪሕናሉ ኣለና። ኮምፖስት ንጥቀም ኢና። ኒም፣ ፈሳሲ ናይ ኒም እውን ከም ጸረ ባልዕ ተጠቒምና ነዚ ናይ ባልዓት ኣብ ምውጋድ ጽቡቕ ስታይል ኣሎ። ብባህሪኡ እቲ ንጥቀመሎም ፊሽ ኣሚኖ ኣሲድ ንባዕሉ ከም ጸረ ባልዕ ኮይኑ ግን ፊሽ ኣሚኖ ኣሲድ ዝሓለፈታ ቆጽሊ ጸረ ባልዕ ከም ዘይበልዓ እየ ኣነ ተረዲኤ ዘለኹ፣ ሓሰኻ ከም ዘይበልዓ ተገንዚበ ኣለኹ ማለት። ስለዚ ኣብዚ ሕጂ እዋን ዝኾነ ጸረ ባልዕ ኣብዚ ኬሚካል ኣይንጥቀምን ኢና ማለት እዩ። ኩሉ እቲ ባህርያዊ መልክዑ ዝሓዘ እዩ እዚ ንሪኦ ዘለና። ኣብ መወዳእታ፣ መንእሰይ ሃብተማርያም ኣብርሃም፣ ሕርሻ ገደና ንምሕያል ህዝቢ ነቲ ዘሎ ብድሆታት ብጻዕርን ብቕርጡው ምሕደራን ክሰግሮ ከም ዝኽእል ብምሕባር፣ ከም ኣባላት ሕርሻ መጠን ድማ ዝከኣሎም ሓገዛት ክህቡ ድሉዋት ከም ዝኾኑ ሓቢሩ። ዘተሓላልፎ መልእኽቲ ናብ ሕብረተሰብና ዝቐንዐ እዩ። ብፍላይ ከኣ ኣብ ዞባና፣ ዞባ ደቡብ ቀይሕ ባሕሪ፣ ብፍላይ ከኣኒ ከተማ ዓሰብ ማለት እዩ። እቲ ንጥፈታት ናይ ገደና ምልማዕ ኣብ ኩሉ፣ ኣብ ደርሆ፣ ኣብ ኣሕምልቲ ዓቲቦም ክሰርሕሉ። ጻዕሪ፣ ረሃጽ እንድሕር ኣፍሲስካ፣ ኩሉ ግዜ እቲ ትረኽቦ፣ እቲ ዝሃብካዮ፣ እቲ ዘፍሰስካዮ ረሃጽ ኩሉ ግዜ ዋግኡ ኣለዎ ማለት እዩ። እንታይ እዩ፣ ኣብ ካንሸሎይ ማይ የብለይን፣ ቦታ የብለይን ዝበሃል ኣረዳድኣ ኣሎ። ዋላ እንተዘይብልና፣ ዋላ ማይ እንተዘይብልና፣ ማይ ከይተጠቀምና ውዒልና ኣይንፈልጥን ኢና። ሓንቲ በርበረ፣ ሓንቲ ቆስጣ፣ ሓንቲ ባምያ፣ በታ ትጥቀመላ ማይ እንድሕር ብግቡእ ኣመሓዲርካያ፣ ኣብ ካንሸሎኻ ክትትግብር ትኽእል እያ። ዋላ ኣብ ሻንኬሎ ጌርካ ከተዕቢ ከም ትኽእል ማለት እዩ። ስለዚ ነዚ ልምድን ነዚ ባህልን እዚ ኣብ ገዛኻ ናይ ምፍራይ ዓቕሚ መረዳእታን ተረዲኡ ብግብሪ እንድሕር ሰሪሕሉ ኩሉ ግዜ ንሕና ከዓ ኣለና ኣብ ምኽሪ ኣብ ምክትታል፣ ኣብ ጎኖም ከም ዘለና ማለት እዩ። ዕድመ ቁጽሪ እዩ ክበሃል ሰሚዕና ንኸውን ኢና። ነዚ ሓቂ ዘረጋግጹ ሰባትን ንጥፈታቶምን ምስ ረኣና ድማ እቲ ሓቂ ይበርሃልና። ጣህር ዓሊ መሓመድ እዩ ዝበሃል። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ምምሕዳር ከባቢ ፈረር ሓልሓል ኣብ ዝተባህለ ዓዲ ኣብ ባህላዊ መፍረ ንህቢ ተዋፊሩ ኣብ ንጡፍ ስራሕ ዝርከብ ልዕሊ 90 ዝዕድሚኡ ኣብነታዊ ሓረስታይ እዩ። ገጹን ንጥፈታቱን ርኢኻ ግና ክንድኡ ዕድመ ዘለዎ ኣይመስልን። ኣይመስልን ጥራይ ዘይኮነ እውን ከም ድልዱል መንእሰይ ወፊሩ ዝኣቱ ናይ ብሓቂ ኣብነታዊ ሓረስታይ እዩ። እዚ ኣብነታዊ ሓረስታይ ብቐንዱ ኣብ ምርባሕ ንህቢ እዩ ዝነጥፍ። ኣቶ ጣህር ካብ ቅድሚ ናጽነት ኤርትራ ኣትሒዙ ኣብ መፍረ ንህቢ ክነጥፍ ከም ዝጀመረ እዩ ዝገልጽ። ምፍራይ ንህቢ ካብ ቅድሚ ናጽነት ኣትሒዘ እየ ክሰርሓሉ ጸኒሐ። ኣብዚ እዋን ድማ ልዕሊ 50 ባህላዊ ቆፎታት ኣለውኒ። እዞም ኣነ ዝጥቀመሎም ቆፎታት መብዛሕትኦም ካብ ጓንጓ ኣግራብ ተሰርሑ እዮም። ኣብነታዊ ሓረስታይ ጣህር እቲ ዝነብረሉ ዘሎ ዓዲ ጂኦግራፊያዊ ኣቀማምጣኡ ኣብ ግምት ብምእታው እቲ መሬትን ክሊማን ንህቢ ንምፍራይ ምቹእ ምዃኑ ይገልጽ። ኣነ ኣብዚ ከባቢ እዚ እየ ተወሊደ ዓብየ፣ ስድራይ እውን ኣብዚኦም ተወሊዶም። እዚ ተመክሮ ምፍራይ ንህቢ ድማ ኣብ ከባቢና ንህቢ ካብ ዘፍርዩ ሰባት እየ ተመኪረዮ። ኣብ መጀመርታ ብሓሙሽተ ቆፎ ንህቢ እየ ጀሚረዮ። ኣብ እግሪ ሩባ ኮይነ ሕርሻዊ ስርሒ እናካየድኩ፣ ማለት ከም ዕፉን፣ ስምስም፣ ብርጭቕ እልምዕ ነይረ። ጎኒ ጎኑ ድማ ንህቢ እራብሕ ነይረ። ኮይኑ ግን ውሕጅ መጺኡ ኩሉ ደምሲሱለይ። እንተኾነ ተስፋ ኣይቆረጽኩም። ተመሊሰ ኣብ ምርባሕ ንህቢ ይነጥፍ ኣለኹ። ሓረስታይ ጣህር ሓደ እዋን ብሚኒስትሪ ሕርሻ ዘመናዊ ቆፎ ተሸሊሙ ምንባሩ እንተኾነ ምሕደርኡ ብግቡእ ክመልኮ ከም ዘይከኣለ ይሕብር። ጸኒሑ ግና ብሚኒስትሪ ሕርሻ ኣስተምህሮ ወሲዱ ድሮ ኣናህብ ኣእትዩሉስ ምህርቲ ኣብ ምጽባይ ከም ዝርከብ እዩ ገሊጹ። ብሓፈሻ ወላ እኳ እዚ ቦታ ንምርባሕ ንህቢ ምቹእ እንተኾነ ዋሕዲ ምንጪ ማይ ከም ዘለዎም ግና ይገልጽ። ኣብ ከባቢና ዋሕዲ ማይ ኣለና። ንዕኡ ንምፍታሕ ብወፈራ ሓንቲ ዒላ ኣኹዒተ። እንተኾነ ብዙሕ ኣይተዓወትኩላን። ኣብዚ እዋን ብገመል ማይ እናወረድኩ እየ ንኣናህበይ ማይ ዝቕርበሎም። ንመግቦም ዝኸውን ድማ ዝበዝሕ ግዜ ካብ ገረብ ፍረ ጋባ እዮም ዝቕለቡ። ኣብነታዊ ሓረስታይ ጣህር ምህርቲ መዓሩ ጽሩይን ዘተኣማምን ምዃኑ ናይ ዕዳጋ ጸገም ድማ ከም ዘይብሉ እዩ ዝሕብር። እቲ ዝረኽቦ እቶት ብንጽህና እየ ናብ ዕዳጋ ዘውርዶ። ሽኮር ዝበሃል ኣብ መዓር ኣእቲኻ ምሻጥ ሓራም እዩ። ፈጺመ ኣይድግፎን እየ። እቲ ምንታይ ዕዳጋይ ከይጽይቐለይ። ዝያዳ እቶት ክረክብ ኢለ ሽኮር ዝበሃል ኣይሕውሰሉን እየ። እቲ ዘፍርዮ መዓር ኣብ ከባቢየይ ከም መድሃኒት ክሽየጥ ከሎ፣ ዝተረፈ ድማ ናብ ከተማታት ኣሰብ፣ ጢዖን ካልኦትን ይሸጦ። ካብዚ ክንከታተሎ ዝጸናሕና መደብ ምርባሕ ንህቢ ኣብ ዝበዝሕ ክፋል ሃገርና ብቐሊሉ ክትግበር ዝኽእል ምዃኑ ተረዲእና ክንከውን ተስፋ እናገበርና፣ ንኣብነታዊ ሓረስታይ ጣህር ዓሊ መሓመድ ድማ ኣብ ስርሑ ዓወትን ኣሳልጦን እናተመነና፣ ካልኦት ኣብ ከባቢኡ ዝርከቡ ሓረስቶት ድማ ኣሰሩ ንኽስዕቡ ንላቦ።